سلام تخاتلتي ناي channel كم يدخلوا أنا زقابير مسكن سلام عليكم نسخمن سلام كتلو بقال ملو تصفية مبارلو معنت رما كمتي مغتسل تانا إذا حلف مالتي opening انزر أنايو لوم دما opening تبي كان رئينا مالتي بفلاي دي فيديو إذا فيديو زي أمالتي نتوم أتفي نيفوز لكم نعهم يا مالتي بفلاي دي عين أتفي لكم عند مالتي نتوم كالون زبلكم يلا مالتي تقامي كل تمرتي الذي بحبار كنا نرأيه أما خلينا نختار ترخبوا دما بعد الملتسفة ስለዚህ ናብቲ መደብ ከብለኩም እየ ሰናይ ምክትታል ኦኬ ናይ እምበር ናይ ሎሚ ኦፍኒንግና እዘን ኣብዚኣን ኣለዋ ኦፍኒንግ ክኾና ማለት እዩ ብሓንሳብ ኮይና ክንርኤና ክንመልሰን ክንፍትና ማለት እዩ ንስኹምን ኣነ ኣንፍኹም ኣብ ወረቐት ጌርኩም እቲ መልሲ ክትፅሕፉ ክትክእሉ ትኽእሉ ኢኹም ማለት እዩ ብሓንሳብ ኮይና ንምልሶ ማለት እዩ እቲ መልሲ ድማ ብሓባር دحر كنترينا بحوار مالك يا اوكي اجم بقى نجمر انتبهنا له هالو كارين يزبزلو سلام كارين يبلالو مالتي اكبن ايفن نعمت ناي تزر انا يا مالتي تزر انا يا انا اذا حلف حسابات نسنين تقما زلوا سلازم نسن نحمل مالتي هالو كارين إقبل إفن حماتي أبزا داش تأتو كنرئينا مالتي ناقد نسخة كير كالله مالتي نسخة خير كالله أنت أبتي أنا دبدا بزر أنا يو أنت بلنا نيرو أنس كيد نبحوخا خير كالله أبزر أنا يو أيت تذكروا عندكم مالتي داماتي إقبل إفن فيخ خونا له مالتي جي إقبل أنا خيده أنت رأخونك إقبل إفن فيخ تقول خلا مالتي اندحر زخون نجار ولا حنتي أفضل أزيلنا هين ولا حنتي نمر أون ترى تفينا أبزي كم زينا حنتو نخلنا مايتي إذا في والله زي إذا نتوزلوا ذا إي أبزي حنتو نخلنا مايتي أبزي مرجع يهبك مالتي إذا مرجع خبزنا 4 زين حنتي تقولوا مرجع هبك مالتي بعلخا تمر أون ترى تفيكا أبزي حجز اللوخة مالتي تاوز فيخ نار كومن دبلا حلو كبار 4 حنتي نقطو مالتي اوكي جي فيخ على عندي حق يمزي او ابزن هلت فيخ مالتي جي فيخ الناب على ننصح مالتي فيخ تعفلغو لا كار ايتي سجل مالتي هلو كارين اقبن افن فيخ سلام كارين انا نكوشع وجه اللوخو مالتي حنسا وجه اللوخو mein Bruder Pete Belder حوي Pete دول الليل ولا لا مايت I have ein Problem dash sein Computer I have ein Problem dash sein Computer انت قلنا له نسوس تسقم አለዎ ዳሽ ኮምፒውተሩ لنا له እንታይ ይኸአት ባዘለዎ ነዚያ I have ein Problem dash sein Computer أبزي نرى ولا حد ساقمين أبزي نرى مايتي نمر أن نحرق فينا مايتي in met up by nar أبزي نحمش الجي أزلوا حنت نمرق مالتي نمرز مالتي هجنت أنا I have ein Problem in sein Computer نملاين خيرنا I have ein Problem ob sein Computer ما هنلاين خيرنا I have ein Problem mit sein Computer كنبل نخلينا مالتي I have ein Problem mit sein Computer كنبل نخلينا مالتي okay I vroeg of ik even wil dash helpen I vroeg of ik even wil dash helpen أبدي نريح جماعتي انت قلنا له نسوسي حاتيتني أنا كم أنس كحجز غلط ترى أخوينا مالتي لنا له مالتي أبزي أصلا تحت أتو مالتي تحسب ملئت نختكم سي تحت أتو زي أبلنا له أبزي نخيد مالتي ندحر نمر أطفينا مالتي ندحر زين فلتقينا أبطو أنا كابز نمرز مالتي دون كوبن كومن زين بالتعلم دما أبزنا لما رجعت من لما أجي معت مرجع لذي حنتي مريضنا نقطو مالتي
Hij vroeg ንሱ ሓቲቱ of ik even wil እንተራ ኣነ ደልየ ኮመን ሄልፐን እንትኸውን ማለት እዩ ኮመን ሄልፐን እንትኸውን ማለት እዩ Hij vroeg of ik even wil komen helpen እዚኣ ትኸውን ማለት እዩ ንስኹም ከምቲ ዓንተበይ ዝበልኩም ኣብቲ ወረቐት ፀሓፍዎ ማለት እዩ ሓንሳብ ኮይና ንመለስ Ik kom vanmiddag ongeveer dash 5:04 thuis. Ik kom vanmiddag ongeveer dash 5:04 thuis. እንታይ ብለና ኣሎ ኣነሲ መፅእ ናይ ቀትሪ ዳርጋ ሰዓት 5 ኣቢለ ይብለና ንሳታ ሓሳብ ምልእቲ ንክትከውን እንታይ ብተወሳኺ ክትክእል ኣለዋ ብለና ኣሎ ናይ ግድን ሰዓት እንዲ ዘሎ ሰዓት ንክትብ ነዛ ሰዓት ደጋፊት ነዛ ሰዓት ዝሕብረና ዘሎ ደጋፊት እንታይ ክትከውን ንሓስብ ማለት እዩ እንድሕር ጠፊእና ወላ ሓንቲ ኣብዚኣ ንጥውቕ ከም ዝበልኩም ማለት እዩ ኢን ኦፕ መት ባይ ኦም ብለና ኣሎ ማለት እዩ ኩሉ ግዜ ሰዓት ክትነግር ተረኣኹምካ ኩሉ ግዜ እንታይ ክትጥቀም ኢን ኣይትጥቀምና መት ኣይትጥቀምና ባይ ኣይትጥቀምና እንታይ ክትጥቀም ኦም ክትጥቀም Ik kom vanmiddag ongeveer om 5:04 thuis. Om 5:04 thuis. Om 2 uur. Om 1 uur. Om 2:30. Om 1:30. Kom ze nu maar. Om minant. Kom maar. Goed gezien op saad maar. Wil jij de boodschappen dash? Wil jij de boodschappen dash? Nisgas netem asbezas tedelde dash. ንስኻስ ነዘና ኣስቤዛስ ትደልዶ ዳሽ ብለና ማለት ቪልያይ ቦርስካፐን ዳሽ ብለና ንመርኦ እንተዳ ጠፊና ከም ዝበልኩም ኣብዛ ምልክት ዘላ ንጥውቕ ማለት እዩ ሃለን ማከን ሄበን ብሬንገን ካብዘን ኣርባዕተ ሓንቲ ንመርፅ ማለት እዩ ሃለን ድያ ማከን ድያ ሄበን ድያ ወይስ ብሬንገን ድማ ንሪኦ ማለት እዩ ካብ ሓንቲ ንመልእ ማለት እዩ Wil jij de boodschappen halen? Wil jij de boodschappen halen? Gewoon maar het. Oké, nog wat zal ik doen. We dash brood nodig. We dash brood nodig. زي أقل لا. أنت لا تفيكم هيك أبزوت تدخلهم تخم ماتي. جن زي we hebben brood nodig ماتي. برس دلنا لنا ماتي. brood دلنا لنا ولا ماتي. بان دلنا لنا ولا We hebben brood nodig. Dash moet ook 1 liter melk kopen. Dash moet ook 1 liter melk kopen. انتبهنا له. Dash 1 لتر صبا ክትገዝእ ኣለካ ብለና ኣሎ ማለት እዩ እቲ ሓሳብ ምልእቲ ንክትከውንቲ እንታይ ክትኣትዋ ኣለዋ ይትሕቶ ኣለኦ ማለት እዩ እንታይ ከም ዝኣትዎ ማለት እዩ ኢክ ዲ ዝኣትዎ የዲ ዝኣትዎ ማይ ዲ ዝኣትዎ ቫይ ዲ ዝኣትዎ ወይስ ሃይ ዝኣትዎ ካብዘን ሓሙሽተ ብዝሂብና ዘሎ ንመረፅ ማለት እዩ ኣነ ንስኻ ንስኺ ንዓይ ንሕና ንሱ ከምኡ ማለት እዩ ሕጂ ንመረፅ ኣብዚ እንታይ ተእቲኻላ እቲ ሓሳብ ቅንዕቲ ኮይና ሙሉእ ሓሳብ ክትበካ ትኽእል ማለት እዩ ዓይነቲ እንተኣህያ ካብዘን ምርጫ ዝሃበና ቅንዕቲ ትኸውን ሓሳብ ማለት እዩ ስለዚ ናይ ግድን እያ ማለት እዩ የሙት ኦክ 1 ሊትር መልክ ኮፐን ምን ይክገዝኣልና ሓሰብና ዘለና እቲ ሰብ ማለት እዩ እቲ ንስኻ ንብለና ማለት እዩ የሙት ኦክ 1 ሊትር መልክ ኮፐን ነቲ ንፅሕፈሉ ዘለና ሰብ እዩ ማለት እዩ ንስኻስ ሓደ ፀባ 1 ሊትሮ ፀባ ክትገዝእ ኢኻ ንብለና ማለት እዩ ስለዚ እዚአን ደር ማለት እዩ ቱትስትራክስ ይብላ ኣሎ ክሳብ ድሓር ማለት እዩ ፒተር ማለት እዩ ፒተር ድማ እቲ ፀሓፋይ ማለት ሽሙ ፅሒፍዎ ኣሎ ማለት እዩ እንድሕር ኣብ መወዳእታ ሽምካ ፅሕፍ ማለት እዩ ንሱ ከም ዝፀሓፉ ኢና ንርኢ ዘለና እዚ ማለት እዩ ፒተር ምዃኑ ማለት እዩ ሕጂ ድማ ንርኣየን እስኪ ንጠቕላላ ፉል ደ ቮርደን ኢን ይብለና ኣሎ እቶም ቃላት ምልኣዮም ይብለና ኣሎ ሃሎ ካሪን ik ben even weg mijn broer biedt belde hij heeft een probleem met zijn computer
Hij vroeg of ik even wil komen helpen. Ik kom vanmiddag ongeveer om 5 uur weer thuis. Wil jij de boodschappen halen? Wil jij de boodschappen halen? Wij hebben brood nodig. Je moet ook 1 liter melk kopen. Tot straks, Peter. እዚ ኣብ መሊእና ኣለና ሰንስቲ ሂበካ ዶ ሂበካ እውን ክትሪኦ ክትክእል ኣለካ ማለት እዩ ከምዚ ጌርካ ትወፆም ንክሉ የብለልካ ዶ ይጋጠመልካ ዶ ክትሪኦ ትክእል ኣለካ ማለት እዩ ገሊኡ ሕጂ ኣጋጠመልካኒ ስለዚ ክትቅይር ክትቅየር ንኣብኡ ትውስን ማለት እዩ ሕጂ ብሓንሳብ ኮይና ንርአዮ ኮንትሮል ንግበሮ ማለት እዩ ኮንትሮሊር ንገሮ ጌጋ ተልና ጌጋ ክበናዮ ማለት እዩ በቃ ኩለን ዝገበርናየን ኣለዋ ማለት እዩ ከምዚኣ እንተዳ ኣምፂና ተዓዊድና ኣለና ማለት እዩ ስለዚ ክቡራት ተኸታተልቲ ናይ ቻነል ናይ ልሙዕንቲ ልምምድና ድማ ኦፍኒንግ ትበይ ነዚኣ ትመስል ነይራ ማለት እዩ ተስፋ ግብር ይርዳእኩም ክህሉ ይሕግዘኩም እውን ክህሉ ማለት እዩ ከመይ ከም ዝረኸብኩሞ ነዚ ድማ ኣብ ታሕቲ ፍልጡኒ ናትኩም ሓሳባት ክርኢ ይደለኹ ማለት እዩ ኣብ ታሕቲ ፍልጡኒ ከመይ ከም ዘሎ ትምህርቲ እዚ ማለት እዩ ከመይ ከም ዝረኸብኩሞ ብኡ መሰረት ድማ ኣነ ወይ ዝውስኽ ተልዩ ክውስኽ ወይ ዝጎደለ እንተልዩ ክምልእ ማለት እዩ ስለዚ እቲ ከም ዝኸውን ዘለዎ ትብልዎ ነገር ኣብ ታሕቲ ፃሓፍሉ ኢኹም ኣነ እውን ክገብሮ ብዓቕመይ ክፍትን እየ ማለት እዩ ስለዚ ኣብ ዝመፅእ ቪድዮ ክንራኸብ ኢና ሰሰልና እዩ ቻው